ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ፣ መሲሉኒ ነይሩ 1000 ዓመት ልቕኒ። መጺኽለይ ዶ መጺኽለይ፣ መጺኽለይ ኣውደ ዓመተይ ክጽበየኪ ኣውደ ዓመት። ተስፍሽ እንኳዕ ኣብጽሐካ። እንኳዕ ኣብጽሐካ። ከመይ ኢኻ? ደሕና ዲኻ? ኣሚን ኢኻ? በዓል ከመይ እኒኤ? ሰላም ድዩ? ሎማዓንቲ በዓል እዩ። ካብ ኣርካይቭ እንደልዮ ዶክመንት ስለለሎ ናይ ሓደ ጋሻ ናይ ክቡር ኣርቲስት ኪሮስ ሃይለስላሴ ቅድሚ ሕዚ ዝሰርሖም ስራሕቲ ንምፍታሽ ደሊና። ኣይ፣ ችግር የለ። ኣብቲኣ ናይ ድራማ ካታሎግ ስለ ዘለና ኣበይ? ሓደ ልቢ ኮይኑ። ፍትሕ ንበል ፍትሕ። ዝሰገርና ኣለሻን እንጀራ ማዕዶ። ስግር ማዕዶ ማዕዶ። ሕጊ ህይወት ውረድ ደይብ ኣየግድንዶ። ከይሞልጠና ጋዶ። ጥዕና ናሂሩ ዝዓቆረና። ልጅቷ እንደሆነች የተመሰከረላት ጥሩ ሰው ነች። አንተ አሜሪካ እንደተመለስክ እናትህን እንዴት ተንከባክባ እንዳስታመመቻት ሰምተህ የለ? ዛሬ ከሰዓት በኋላ እዚህ ነው መዋል የምፈልገው። ዮናስ ወደ ስራው ይመለሳል። ግድ የለም። ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። መጺኽለይ ዶ መጺኽለይ፣ መጺኽለይ ኣውደ ዓመተይ ክጽበየኪ ኣውደ ዓመት። ዙፊ፣ እንኳዕ ኣብጽሐኪ። ክቡራት ተመልከትና፣ ንመላእ ሰዓብቲ እምነት ክርስትና እንኳዕ ንበዓለ ትንሳኤ ወይ ድማ ፋሲካ ብሰላም ኣብጽሐኩም ኣብጽሐና። እወ፣ በዓል ትንሳኤ ከምቲ ዝፍለጥ ምስ ቤተሰብ ሓባር እዩ ዝበዓል እሞ ሎሚ ናይ ክቡር ኣርቲስት ኪሮስ ሃይለስላሴ ክንጥይቕ ኢና። ኣይ፣ ክቡራት ተመልከትና ገዲፈዋ ከይዱ፣ ግን እዚ በጊዕ ተምሊጡ እንድዒ። ክቡራትን እወ፣ ዛይዳ ዓዲ ኣርቲስት ኪሮስ ሃይለስላሴ በጺሕና ኣለና። ንፈለማ እዋን እየ ክሪኦ። ንስኺ እኮ ዓዲ ረኺብኪ ኢንተርቪው ጌርክዮ ኢኺ። ኣነ ግን ብኣካል ስለ ዝረኽቦ ብጣዕሚ እዩ ደስ ኢሉኒ ዘሎ። ብጣዕሚ ክቡራት ተመልከትና፣ ከምቲ ዝበለቶ ሕዚ ንውሽጢ ንኣትና ኢና። ኪሮስ ክነንኳሕኩሕ ኢና። እንታይ ዓይነት ምላሽ ይህልዎ ሓቢርና ክንከታተል ኢና። ሕዚ እውን ሰናይ በዓል ፋሲካ። ምሳና ተዓው። ሰላም። እንኳዕ ኣብጽሐኩም። ንእሽተይ ናይ በዓል ውህብቶ ኢና ሒዝና መጺና። እንኳዕ ኣብጽሐካ። ከመይ ኣለኻ? ድፍኢ እንድቲ? ደሓና ዲኻ? እንኳዕ ኣብጽሐካ። እንኳዕ ሓቢሩ ኣብጽሐና። ስለ ዝረኸብናካ ደስ ኢሉና ብጣዕሚ። ንዓኻ እኳ እንተዘይመጠነ ግን መእተዊ ገዛ ንወደ ዓመት ዝኸውን ኣርባዕተ እግሩ ሒዝና መጺኣ ኣለና። መኪና ድያ? ኣርባዕተ እግሩ። Thank you፣ ክብረት ይሃበለይ። ክብረት ተመልከትና፣ ከምቲ ትርእይዎ ኣለኹም፣ ኣርቲስት ኪሮስ መስሓቂ ወግዐኛ እዩ። መኪና ይሓዝናን ግን ዝሕረድ እዩ። ብዙሕ ስለ ዝኾነ። ዝሕረድ እዩ። ኪሮስ፣ እንኳዕ ኣብጽሐካ። እንኳዕ ድማ ፋሲካ ምሳኻ ከነብዕል ፍቓደኛ ስለ ዝኾንካ ብስም ተመልከትቲ ኢቲቪ ትግርኛ ኣዚና ነመስግነካ። ሰላም ክብለካ ሰዓመኒ። እሺ። እሺ፣ እንኳዕ ሓቢሩ ኣብጽሐና። ከመይ ኢኻ? ደሕና ዲኻ? ከመይ ኢኹም? ኣብርሃም እወ፣ ንፋለጥ። ደሓን ዲኹም? እሺ። ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። ክቡራት ተመልከትቲ፣ ከምቲ ቅድም ኢልና ካብ በሪ ጀሚርና እናነገርናኩም እናረአናኩም ዝጸናሕና፣ ሕዚ ኣብ እንዳ ኣርቲስት ኪሮስ ሃይለስላሰ ወይ ድማ ብሞያ መሓዙቱ ክፅውዑ ከለዉ ክያ እናበሉ እውን ይፅውዕዎ እዮም። ኣብ ገዝኡ ምስ ስድርኡ ብከምዚ መልክዕ ከምዚ ጥዒምልና በዓል ፋሲጋ ክነብዕል ኣብ ውሽጢ ገዛ ኣለና። ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። ክቡራት ተመልከትና እውን ከም ዝዝክርዎ ኪሮስ 70 ዓመቱ ዕድሚኡ መሊኡ ልደቱ ብዝደመቐ ኩነታት ቤተሰቡ፣ ደቁ፣ ፈተውቱ ኣብ ዝተገነየሉ ኣብ ሃገር ፍቅር ቲያትር ተኸቢሩ እዩ እሞ፣ 40 70 ብዝብል መሪሕ ቃል 40 ዓመት ኣብ ቲያትር ዝነገሰሉ ኢሉ ድማ 70 ዓመት ድማ መጋቢት 27 ናብዛ ዓለም ዝተቐላቐለሉ መዓልቲ ብምዃኑ ብቤተሰቡ ብስድርኡ ብድሙቕ ኩነታት ኣብ ሃገር ፍቅር ቲያትር ብድሙቕ ስለ ዝተኸበረሉ ኣብ መስኮት ቴሌቪዥናት ተጨናኒቑ ነይሩ እዩ። ንሕና እውን ካሜራና ስሒብና ምስቲ ፋሲጋ ምስ ምዃኑ እውን ብዝደመቐ ኣብዚ ንምብዓል ኢና መፂና እሞ። ኪሮሰይ፣ 70 ዓመት ክኽበረልካ ከሎ እንታይ ተሰሚዕካ? እስኪ ካብዚ ክንጅምር ኢና እምበኣር። 70 ዓመት ነዊሕ እንድዩ፣ 70 ዓመት ከዓ ሓፂር እዩ። ብዙሕ ኣይሰራሕኹን ንዝብል ከምዚ ከማይ ብዙሕ ክሰርሕ ይግብኣኒ ነይሩ፣ ብዙሕ ክረአ፣ ብዙሕ ክፍለጥ ይግብኣኒ ነይሩ። እቲ ግዜ ኣይተጠቐምኩሉን ንዝብል ሰብ ከምዚ ከማይ ሓፂር እዩ። ዘይሩ ዘይሩ ግን 70 ዓመት ቁፅሪ እውን እዩ። 70 ናይ ወዲ ሰብ ናይ ዳርጋ መወዳእታ ዕድመ እዩ። ቀፂሉ ዘሎ 80 እዩ ሙሉእ እንተኸይድና። ድሕሪ 80 ግን ተኣሽሙ እዩ ዝብል መፅሓፍ ቅዱስ እውን። ኣጉል መንገታገት ነው እዩ ዝብሎ። ስለዚ 70 ዓመት ንዓይ ዓብዪ ነገር እዩ። ግን ቅድሚኡ ዝነበረ 40፣ 50፣ 60 ክበፅሕ እንከለኹ ምንም ኣይመስለንን። ኦ ዛሬ 60ኛ ዓመቴ ነው፣ ሎሚ መበል 60 ዓመቴ እዩ፣ 50 ዓመቴ እዩ ይብል ነይረ። ደቀይ እውን ንግሆ ተልዒለን ውነ ካብ ዝገበራሉ ግዜ ጀሚረን ሃፒ በርዝደይ ይብላ ነይረን። ሽምዓ የብርሃ ወይ ዕምባባ ሒዘን ይመፃ ነይረን። ሕዚ ግን 70 ዓመት ምዃኑ ምስ ፈለጣ ብፍሉይ ኩነታት እየን ምስ ዝተወሰኑ ፈተውተይ ኮይነን ኣብዒለናለይ። ኣይፈለጥካዮን ነይርካ? ኣይፈለጥኩን ነይረ። በዓል ከም ዝኽበር ይፈልጥ እየ። በቃ ቀዳም ንዓሞ በዓልካ ማኖ ልደትካ ስለ ዝኾነ ቀዳም 10 ሰዓት ንዓሞ ነኽብር ኢሎምኒ። እንታይ መሲልኒ? 50 60 ሰብ ዝኾኑ ኣዕሩኽተይ ፈተውተይ ተኣኻኺቦም ሓደ ሰለስተ ኣርባዕተ ሰባት ዝኾኑ ከዓ ብዛዕባይ ኪሮስ እኮ ከምዚ እዩ፣ ኪሮስ ከምዚ እዩ፣ ከምዚ ሰሪሑ፣ ከምዚ ገይሩ ክብሉ እዮም። ድሕሪኡ ንዓይ ከዓ ዝሕተት ሕቶ እንተልዩ መልሲ ክህብ እየ። ድሕሪኡ ሻህን ቡናን ሰቲና ክንፈላለ ኢና እዩ ነይሩ። ሓቂ ዘረባ ግን ፕሬዚደንሻል ዝኾነ ኣቀራርባ፣ ፕሬዚደንሻል ዝኾነ ኣበዓዕላ እዩ ተበዒሉ። ድሓር ከዓ 40 ዓመት ናይ ሞያ ኣገልግሎትን 70 ዓመት ዕድመን ምኽንያት ብምግባር እዩ ዝብል። 41 ዓመትን 7 ወርሕን እየ ገይረ ኣብ ስራሕ ዓለም። ስለዚ ኣብዚ 41 ዓመትን 7 ወርሕን ከም ዝበለ ነገር ሪአ ኣይፈልጥን። ሓቂ ዘረባ ጥላሁን ገሰሰ ሞይቱ ክቕበር እንከሎ ዝነበረ ሴርሞኒ መድረኽ ዝመራሕዋ ናይ መስቀል ኣደባባይ፣ ኣብ ናይ እያሱ በርሀ እውን ኣነ ነይረ እየ። ኣብ ናይ ቀዳማይ ሚኒስተር መለስ እውን ነይረ እየ። ዝተረፈ ግን ናይ ካልኦት ከየንቲ፣ ዓበይቲ ዝበሃሉ ከየንቲ ከም ዝበለ በዓል ተብዒሉ ሪአ ኣይፈልጥን። ስለዚ ዋ እሞ ክሳብ ክንድዚ ድየ ኣነ ንህዝቢ ኢትዮጵያ ኣገልጊለ? ከም ሃገር እውን ዓብዪ ከም ሃገር እውን በቃ ከም ኣብ ኣዲስ ኣበባ ጥራሕ ዘይኮነ ከም ሃገር እውን ዓብዪ እዩ። ብዙሕ ዩትዩብ፣ ብዙሕ ፌስቡክ፣ ብዙሓት ሜድያታት፣ ሬድዮ ኤፍኤማት እዮም ኣጋዊሖምዎማ። ሰብ ከምዚ ከም ዘፍቅረካ ምስ ፈለጥካ ብስሩ እንታይ ተሰሚዕካ? ኣይሰራሕኹን ትብል ኢኻ፣ ገና ክሰርሕ ይሓስብ ነይረ ገለ ኢኻ ትብል እሞ ኩሉ ግዜ ኣይትዓግብን እሞ። ኣባ ሓዊ ዝበሃሉ ነይሮም እንዳ ኣርባሃ ጽብሃ ሲ ምናልባት ዝንኦም ትፈልጥኦም እንተኮይንክን እንዳ ኣርባሃ ጽብሃ ጎበዛት ሓረስቶት ዘለዉ ገባራት ዘለዎ እዩ። እወ፣ እቶም ፍሉጥ ሰብኣይ ዳሕራይ እኳ ክንደይ ሽልማት ዝወሰዱ። እወ። ቀዳማይ ሚኒስተር መለስ ዜናዊ ከይዱ ጎብንዩስ ኣባ ሓዊ እንታይ ትምነዩ ኢልዎም። ብጻይ መለስ ሕዚ ስያ ወዲ 30 እንተትኾን። ዕድሚኦም ዓብዪ እንድዮም። ሕዚ ስያ ወዲ 30 እንተትኾን ኢለ እየ ዝምነ ኢሎም። እንታይ እሞ ተሰሚዑካ ኢልክናኒ። ካልኣይ እንተዝውለድ እሞ ካብዚ ንላዕሊ ኣይከኣልን እምበር፣ ካልኣይ ተወሊደስ ካብዚ ንላዕሊ ንህዝቢ ኢትዮጵያ፣ ንህዝበይ፣ ንወለዶይ ኣገልጊለ ካብዚ ንላዕሊ እንተዝምስገን። ዘመስግን ስራሕ እንተኾይኑ ስራሕ ቅድሚ ሕዚ፣ ድሕሪ ሕዚ እውን ካብዚ ንላዕሊ ዕፅፍ ድርብ ዝኾነ ስራሕ ሰሪሐ እንተዝምስገን ይብል። ስለዚ እቲ ኣድናቖትን ምስጋናንስ ደጋጊመ እንተዝረኽቦ፣ ደጋጊመ ተወሊደ፣ ደጋጊመ እንተዘገልግል ንምባል እዩ እምበር፣ መቸም እቲ ምውላድ እውን ካልኣይ ይህሉን እንድዩ። እቲ ምኞት እዩ፣ እቲ ትምኒት እዩ፣ ትምኒት እዩ እሞ ኣብኡ ኣተሓሒዝና እቲ ምስጋናን እቲ ብህይወት እናሃለዩ ዓብዪ ኣሻራ ንሃገርና ካብ ዝህቡ ዓበይቲ ሰባት ብህይወት እናሃለዩ ኣብ ምምስጋን እቲ ንእሽተይ ድሕር ዝበልና ኢና እሞ ኣብኡ ኸ ትብሎ ነገር ዶ ይህሉ? ሕዚ ግን ፅቡቕ እዩ ይበሃል እዩ እውን። ከምዚ ሰብ ምስ ሓለፈ ብዙሕ ነገር ይውጋዕ እዩ ከም ባህሊ ተወሲዱ ነይሩ። ብዙሕ እውን ይውጋዕ እዩ፣ ግን ሰብ ኣይሰምዖን። ያው ሱቕ ኢልካ ንብዙሕ ነገራት ትርፊ ተዘይኮይኑ ሰብ ከሎ ክምስገን ኣለዎ ዝብል ነበረ ነገር እናተቐየረ መፂኡ። ሕዚ ብዙሕ ሰብ ብደው ደስ ኢልዎ ከምቲ ዝበልካዮ፣ ከምቲ ንስኻ ሰርፕራይዝ ኮይነ ወይ ተሓጒሰ ካልኣይ ተወሊደስ ተዘገልግል ዝበልካዮ ብህይወት እናሃለዩ ንኽምስገኑ እንታይ ክገብር ኣለዎ ኢልካ ትሓስብ? ወል እዚ ደኣ ብዙሕ ነገር እንድዩ። ባይዘወይ ኣነ ዕድለኛ ኮይነ እየ እምበር ካባይ ንላዕሊ ዝሰርሑ ሕዚ እውን ብህይወት ዘለዉ መማህርተይ ዝነበሩ ብዙሓት ሰባት ኣለዉ። ሓቂ ዘረባ፣ ሓቂ ዘረባ ፅቡቕ እንድዩ። ኣነ ክሬዲት ይህብ እየ ንሰብ፣ ኣድናቖት ይህብ እየ። ጌትነት እኒሄው ኣሎ ሕዚ ቅድመይ ካብ ዝተመረቑ ማለት እዩ። ተፈሪ ኣለሙ፣ ኣስታጥቃቸው ይሁን ዝበሃሉ እዚኦም ብሕልፊ ካባይ ንላዕሊ ብዙሕ ስራሕ ዝሰርሑ ሰባት እዮም። ብዝተፈላለየ መገዲ፣ ብጋዜጠኝነት፣ ብግጥሚ፣ ብስነ ፅሑፍ፣ ተዋስኦ ብምፅሓፍ፣ ብምውሳእ፣ ብምእላይ፣ ዳይሬክተር ብምዃን፣ ሁለገብ ዝኾነ ስራሕቲ ብምስራሕ ብዙሕ ተኣሽሙ ዝገበሩ እዮም። ግን ዋላ ኣብ 60 ይኹን ዋላ ኣብ 50 ይኹን ዋላ ገሊኦም ኣብ 70 ዝኣተዉ እዮም፣ ኣይተመስገኑን። ቅድመይ ግን ክምስገኑ ይግብኦም ነይሩ። እና እንታይ እየ ክብል ደልየ፣ ኣነ ዕድለኛ ኮይነ ተመስጊነ ኣለኹ። ካልእ ወለዶ ግን ካባይ ንላዕሊ ክሰርሕ ዘለዎ፣ ክሰርሕ ዝግብኦ ወለዶ ክፍጠር ምእንቲ ብኩሉ መዳይ፣ ብኪነ ጥበብ፣ ብጋዜጠኝነት፣ ብዝኾነ ይኹን ሞያ ብዙሕ ወለዶ ምእንቲ ክፈሪ፣ ብዙሕ ወለዶ ምእንቲ ሃገር ከገልግል፣ ህዝቢ ከገልግል፣ ከምዚ ናተይ ዓይነት ምስጋና ብደውካ ብህይወት እናለኻ ዝግበር ምስጋና መተባብዒ እዩ። ምስ ሞትካማ ኣነ ይሪኦን እኮ። እዚስ ንቐጻሊ ወለዶ ጽቡቕ መርኣያ እዩ ዝኸውን እምበር፣ ኣነ እንተመይተ ደኣ ዕምባባ እንዲ ክመጽእ። ኪሮስ፣ ኣብ ብዙሕ ሞያ፣ ኣብ ናይ መድረኽ ቲያትር፣ ኣብ ዳይሬክቲንግ እውን ሰሪሕካ ኢኻ። ቅድሚ ሕዚ እውን ብዙሓት ታሪካት እውን ይሕብሩ እዮም። ኣብ ፊልሚ፣ ብሕልፊ ፊልሚታት ዝተፈላለየ ገጸ ባህሪ ሒዝካ ኣብ ምውሳእ፣ ኣብ ምዃን፣ ንኣብነት ሰብ እቲ ሓደ ገጸ ባህሪ ይኽእሎ እሞ እቲ ሓደ ባህሪ ይኣብዮ። ከምኡታት ኣሎ እሞ ኣብ ኪሮስ ግን ዘይረኣይን። እስኪ ኣብ ሞያ ህይወት፣ ኣብ ጉዕዞ ህይወትካ እዚ ከመይ ክኢልካዮ? እንታይ እዩ ሓጊዙካ? መድረኽ ምእላይ፣ ማኖ ምምራሕ፣ ተዋስኦ ምእላይ፣ ምውሳእ ፍቕሪ እዩ። ካልእ ነገር የብሉን። ፍቕርን ተውህቦን እዩ። ተሰጥኦ ንብሎ፣ ታለንት ንብሎ እሱ እዩ። ታለንት እንድሕር ዘይብሉ ዘየሎ ድልየት ጥራሕ ዋጋ የብሉን። ነቲ ታለንት ድልየት ተኣሽሙ ይገብሮ፣ ትምህርቲ ከዓ የብልሖ። ስለዚ ኣነ ተሰጥኦ ወይ ከዓ ታለንት ኣብ ውሽጠይ ነይሩ ማለት እዩ ዝብል እምነት ኣለኒ። ከምዚ እርሳስ መፅሓፊ ድሕር ዘይተቐሪፁ ብላማ ወይ ብመቅረጫ ድሕር ዘይቀሪፅናዮ እታ ተኣሽሙ ኣይትወፅን፣ ኣይትበልሕን፣ ኣይትፅሕፍን። ኣብታ ውሽጢ ዕንጨይቲ ተቐቢራ እያ ትነብር። ነታ ውሽጢ ዕንጨይቲ ዘላ እርሳስ ተውፅኣ ግን እታ መላፀ ወይ እታ መቕረፂት እያ። ስለዚ ትምህርቲ መቕረፂ እዩ። ስለዚ ትምህርቲ ከዓ ሓደ ግዜ ተመሂርዮ ዝውዳእ ኣይኮነን። ማለት ዩኒቨርሲቲ ቲያትር ተማሂረ እየ፣ ቲዮሪን ተግባርን። ድሕሪኡ ግን ነቲ ማሕበረሰብ ምፍላጥ እዩ። ነቲ ማሕበረሰብ ታሪኹ፣ መንነቱ፣ ቋንቋኡ፣ ኣወዓዕልኡ፣ ኣካያይድኡ፣ ኣበላልዑ፣ ኣመጋግብኡ፣ እዚ ኩሉ እዚ ምፍላጥ እዩ። እቶም ዝተፈላለዩ ገጸ ባህርያት፣ እቶም ዝተፈላለዩ ካራክተራት ፈሊጥኪ፣ መሊኽኪ ኣብ መድረኽ ክትፃወት እዮም ወይ ኣብ ፊልም ክትፃወት እዮም ዝገበረኪ ዘለኪ ኦብዘርቬሽን ወይ ከዓ ኣስተውዕሎት እዩ፣ ካልእ ኣይኮነን። እቲ ዓብዪ ነገር ግን ድሕሪ እቲ፣ ቅድሚ እቲ ኣስተውዕሎት ትምህርቲ ኣሎ። ቅድሚ እቲ ትምህርቲ ከዓ ተሰጥኦ ወይ ከዓ ተውህቦ፣ ታለንት ንብሎ ነገር ኣሎ። ኣብ ዓድዋ ማይ ቅንጠል ክትውለድ ከለኻ፣ ክትዓቢ ከለኻ ዝነበረካ፣ ከም ሓደ ውሉድ እዚ ክኸውን እየ፣ እዚ ክኸውን እየ፣ እዚ ክኸውን እየ፣ ኪሮስ ናይ ኣርት ሰብ ክኸውን እየ ኢሉ ዶ ይሓስብ ነይሩ ዶ ይኸውን? ሰብ ዝረኣየ እዩ ተኣሽሙ ዝብል። ትክክል። ኣብ ክሊኒካት ከዓ፣ ሓንቲ ክሊኒክ ነይራ ውቕሮ፣ ድሬሰርን ነርስን ኢና ንርኢ ነይርና። እሱ ከዓ ብዙሕ ተኣሽሙ ኣይበልናዮን፣ ኣየቕለብናሉን። ብዝተረፈ እታ ሹፌርነት እያ ነይራ። ደቀይ ሕዚ ንሰምሃል ክነግረን ከለኹ፣ እንዴ፣ ብጣዕሚ እንስሕቓ። "እንዴት ሹፌርነት ትመኛለህ?" ይብላኒ። ግን ኣጋጣሚ ኮይኑ ግን እታ ዝተመነኽዋ ሹፌርነት ዓዲ ንምርኣይ እውን እንድያ ነይራ። እዋ። በዚ ሙያ እዚ ግን ዘለኽዎ ሙያ ናብ ብዙሓት ሃገራት ብዙሓት ኣባፂሕካ ሃገራት ኢኻ። ኢትዮጵያ ካብ ጫፍ ክሳብ ጫፍ እዋ። ወረዳ ከይተረፈ ናይ ምርኣይ ዕድል ሂቡኒ እዚ ሙያ እዚ። ስለዚ ብቁልዕነተይ እታ ሹፌርነት እያ ተኣሽሙ ትብል ነይራ። እምበር ብዙሕ ነገር እዩ ዝቀያየር እዩ። ቆልዓ ኮይንካ ምንም ብዙሕ ነገር እዩ ይቀያየር እዩ ትምኒትካ። ኣዎ። እንታይ ድዩ፣ ወዲ 29 ዓመት ኮይነ ሃገር ፍቅር ስራሕ ጀሚረ። ወዲ 29 ማለት 4 ዓመት ናይ ዩኒቨርሲቲ ግዜ። ፃኒሒት። 25 ዓመት ከዓ ያው ወዲ 25 ዓመት ኮይነ ኣትየ። እናሰራሕኩ ስለ ዝተምሃርኩ ናይ ምሸት፣ ኣብ መንጎኡ ከዓ እቲ ዝነበረ ናይ ኢሃፓ ዘመን እውን ሓጎፅጎፃት ስለ ዝነበረ፣ ኣዎ። እሱ ተኣሽሙ ገይሩ 29 ዓመተ እዩ። ድሕሪኡ ዘሎ ግዜ ግን ሃገር ፍቅር ንዓይ ፃንሒተይ በዓልቲ ቤተይ ዝረኸብኩሉ፣ ሃገር ፍቅር ደቀይ ዝወለድኩሉ፣ ካብ መንእሰይነት ናብ ጎልማሳነት ዝተሸጋገርኩሉ፣ ደቀይ ዝተምሃራሉ፣ ደቀይ ካብ ዩኒቨርሲቲ፣ ካብ ሃገር ፍቅር ብዝረኽቦ ደሞዝ ተማሂረን ዩኒቨርሲቲ ኣትየን ዝወድኣሉ፣ ሓደ ወደይ እውን ኣብኡ ዘመርዓኹሉ፣ ድሕሪኡ ኸዓ ደቀይ ዝተመርዓሉ ሃዋህው ዝተፈጠረ ሃገር ፍቅር ኮይነ፣ ናይ ሃገር ፍቅር ሰባት ዓዲመ ዘመርዓኹሉ ስለ ዝኾነ ንዓይ ኩሉ ነገር እዩ። ንዓይ ህይወተይ እዩ፣ ናብራይ እዩ፣ ደቀይ እዩ፣ በዓልቲ ቤተይ፣ ፍቕረይ፣ ኩሉ ነገር እዩ ሃገር ፍቅር ንዓይ። ምስ በዓልቲ ቤተይ ዝተራኸብክሉ እውን ኢልካ ነርካ እሞ፣ ብሞያ ትዛመዱ ዲኹም? ሓደ ዓይነት ሞያ ድዩ ነይሩ? ቲያትር ኣይኮነትን ንሳ፣ ሳዕሳዒት እያ ነይራ፣ ናይ ባህሊ ተወዛዋዥ ንብሎ እወ። እያ ነይራ። ድሕሪኡ ኣካውንቲንግ ተማሂራ፣ ንሒሳብ ሰራሕተኛ እያ ነይራ። ክሳብ ጥሮታ እንወፅእ ማለት እዩ። በብወገንና ኢና ጥሮታ ወፂና። ክሳብ ጥሮታ ትወፅእ ናይ ቢሮ ሰራሕተኛ እያ ኮይና። ካብ ኪነ ጥበብ ወሪዳ ማለት እዩ። ምስ ዕድመ እዩ ዝኸይድ ውዝዋዜ። እወ። ሳዕስዒት ምስ ዕድመ እዩ ዝኸይድ። ስለዚ ዕድመን ሰውነትን እናረጎደ ክኸይድ እንከሎ ናብ ተኣሽሙ፣ ንሳ እውን ኣይሰነፈትን፣ ኣካውንቲንግ ተማሂራ ናብ ቢሮ ኣትያ ማለት እዩ። ስለዚ ዘይሩ ዘይሩ እታ መርከብ ሓንቲ እያ፣ ናይ ኪነ ጥበብ መርከብ እያ። እወ። ናይ መድረኽ ተኣሽሙና የቀራርበና እዩ። እወ። ብኢና ተራኺብና። ብጣዕሚ ፅቡቅ። ተመሳሳሊ ሞያ ክህልየካ ከሎ እውን እቲ ምርድዳእካ እውን ብኡ ዝበለፀ እዩ ዝኸውን። ብሕልፊ እቲ ሞያኻ ዘኽፍለካ ዋጋ እውን ብቐሊሉ ዝርዳእ ኣጋር ኢኻ ትረክብ እሞ፣ ከምዚ ዶ ነይሩ ይኸውን ከይዲ ህይወትካ? ብኣንደርስታንዲንግ እያ እሳ፣ ብጣዕሚ እያ ተኣሽሙ ትብል፣ ትዕግስተኛ እያ። ካብ ዝገርመክን ነገር ትዕግስተኛ እያ፣ ከኣሊት እያ፣ ፀዋር እያ። ሓጎፅጎፃት ግን ኣይነበሩን ማለት ኣይኮነን። ዝቐንአ ዘበለ ኩሉ ትክክል። ኣነ እኳ ግዲ የብለይን፣ ንዓኣ ግን ተኣሽሙ ይርብሽዋ ነይሮም፣ ይርብሽኣ ነይረን። ዝተመነያኒ፣ ጽቡቕ እንዲኻ እውን ነርካ። ንዓ ዝምነይዋ፣ ንዓ ዝምነይዋ፣ እሳ ብሕልፊ ካባይ ንላዕሊ ቆንጆ እያ። ግርማ ሞገሱ ኣብ ንዓ ዝምነይዋ ብዙሓት እዮም ነይሮም። ስለዚ በዚ ብወዲ እዚ ሓጎፅጎፃት ነይሮም እዮም። ግን እሳ ኣሕሊፋ ተኣሽሙ የበለትን፣ ብትዕግስቲ ሓሊፋቶ፣ ተፃዊራቶ። እወ፣ ኣብኣ ግን ክተተሓሕዘለይ ብሕልፊ ኣብ ሰብ ሓዳር ሕዚ ክትርኢ ከለኻ ሓዳር ካብ ዝደልዮም ተፃዋርነት ሓደ ትዕግስቲ ከምቲ ዝበልካዮ፣ ከምቲ ንስኻ ኣብ በዓል ቤትካ ዝረኸብካዮ፣ ብዙሓት ሓዳር ተምሳሌት ክኸውን ይኽእል እዩ እሞ፣ ሰባት ወይ ሰብ ሓዳር ከምዚ ከጋጥሞም ከሎ ብምንታይ ይእለይዎ? ብምክእኣል ኮፍ ካብ ኢልካ ደገ ዝመፅእ ብምዝራብ ነገር በተለይ ዘይምቕባል እዩ። ዘይምቕባል፣ ዘይምስማዕ። ሰሚዕኻ ኸዓ በዚ እቲኻ በዚ ምውፃእ። ምምማይ ከ የድሊ። ናይ ማን ዶ ክኾን ይኽእል እዚ ነገር እዚ? ንምንታይ ደኣ እዩ ምሳይ ዝነብር ዘሎ? ንምንታይ ደኣ እያ ምሳይ ትነብር ዘላ? እንታይ ደልያ? ኣይ ናይ ሃፍቲ፣ ኣይ ናይ ንብረት ሃልዩኒ እዩ ምሳይ ትነብር ዘላ? ስለ ዝፈትወኒ፣ ስለ ዝፈትዋ እንድያ ምሳይ ዘላ? ስለዚ እዚ ዝበሃል ነገርስ ልክዕ ዘይኾነሉ ተኣሽሙ መገዲ ብዙሕ እዩ ኢልካ እቲ ፖዘቲቭ ነገራት ኣብዚሕኻ ምርኣይ እዩ እቲ ዓብዪ ነገር። ድሓር ከዓ ኮፍ ኢልካ ከዓ ድሕሪ ተኳሪኻ፣ ድሕሪ ተጓኒፅካ ኮፍ ኢልካ ምዝርራብ። ንምንታይ ከምዚ ኮይኑ፣ ንምንታይ ከምዚ ጌርካ፣ ጌጋ እንተልዩ ጌጋኻ ምእማን፣ ምትእምማን፣ ምትእምማን ይድሊ ጌጋኻ። ድሓር ከዓ እዚ ናብ ወለዶ ናብ ቆልዑት ከይወርድ እውን ምጥንቃቕ። ኣብ ቅድሚ ቆልዑት ምኩራይ፣ ምበኣስ፣ ዓወፅወፅ ምባል ኣድላይ ኣይኮነን። ኣብ መንጎኹም ምኩራይ ወይ ምትዕፅፃው እንድሕር ሃልዩ ቀዲሙ ናብቲ ሰላማዊ መንገዲ ዝመርሕ ወይ ፈለማ ይቅርታ ዝጥይቕ መን እዩ ካብ ክልቴኹም? ኣነ እየ። ኣነ እየ። ተጥፍእ ዲኻ ኮይንኻ ወይስ ሓደ ሓደ ሰብ ሀዚ ኣነ ብባህረይ የጥፍእ እየ። ኣነ የጥፍእ እየ። የጥፍእ እየ። የጥፍእ ስለ ዝኾንካ። ስለ ዘጥፍእ ኣነ ይቕረታ ይሓትት። ኣየፅንሓን፣ ሓንቲ ምሸት እያ እንተበዝሐት ኣየፅንሓን ግን። ባእሲ እውን ፅልኢ እውን ክፀንሕ የብሉን ኢልካኒ ነይርካ ቅድሚ ሕዚ እሞ፣ ንህይወትካ ፅቡቕ ተመክሮ ዶ ሂብካ? ብጣዕሚ። ክሓድር ከሎ ባእሲ ኣብ ሓዳር ዕድመ ኣንዊሕዎ፣ ዕድመ ኣንዊሕዎ፣ ዕድመ ሓዳረይ እውን ኣንዊሕዎ። ባእስስ ክሓድር የብሉን። እንጀራ እኮ እንድሕር ኣብ መሶብ እንድሕር ፀኒሓ ትስይብ እንድያ፣ ከይትስይብ ምእንቲ እታ ባእሲ ሲበት ከይተውፅእ፣ ድሓር ናብ ዘይትምለሶ ከይትኸውን፣ ናብ ዘይትምለሶ ከይትኸይድ ቀልጢፍካ ምእላይ የድሊ። ቀልጢፍካ። ስለዚ ክውዕል ክሓድር የብሉን ዝብል እምነት ኣለኒ። ንሳ እውን ተጠቒመላ እየ። ንሓዳረይ እውን ጠቒሙኒ እዩ፣ ንህይወተይ እውን ጠቒሙኒ እዩ። ብተለምዶ ኣርቲስት ናይ ኣርቲስት ሓዳር ኣይብርክትን፣ ኣርቲስት ንሓዳር ይኸውን፣ ከማና ጋዜጠኛ እውን ደገ ደገ ስለ ትብል ፅቡቅ ብስራሕ ማለት እዩ፣ ይበሃል እዩ እሞ፣ እዚ ኣበሃህላ፣ እዚ ግጉይ ኣበሃህላ እዚ ዝኣረመ ይመስለኒ ናትካ ሓዳር። እወ፣ ናይ ክልቴና ብስለት እያ። ክልቴና በሳላት ስለ ዝኾንና፣ ብዕድመ እውን ስለ እንቀራረብ ኣፅኒሕናዮ ኢና። ኣፅኒሕናዮ ማለት ኣፅኒሕናዮ ጥራሕ ዘይኮነስ ኣፅኒዕናዮ እውን፣ ኣጠንኪርናዮ፣ ፀኒዑ። ፀኒዑ። እዋ። እምበር እወ ሓቂ እንድዩ፣ የጋጥም እዩ። ኣብ ኪነ ጥበብ ዘሎ፣ ኣብ ስነ ጥበብ ዘሎ፣ ኣብ ጋዜጠኝነት ዘሎ ሰባት ሓዳሮም ንሓንሳብ ተኣሽሙ ይበዝሖ እዩ። ነገር ግን ከም ዝበልኩ ግን ብግዜኡ ከይትውዕል ከይትሓድር እንድሕር ኮይና እታ ኩራ፣ እታ ባእሲ ይጸንሕ እዩ። እዚ ንሕና ኣነ 41 ዓመትን 7 ወርሕን እንድዩ፣ 39 ዓመት ብሓደ ኢና። ዓብዪ ነዊሕ ዕድመ እዩ። 39 ዓመት፣ ቀጻሊ ዓመት 40 ማለት እዩ። 20/18 40 ዓመት ንገብር ኣለና። መበል 40 ዓመት ምናልባት ይከኣል እንተኮይኑ ኣይፈልጥን፣ መዘከሪ ንሰምሃል ከኽብራልና ይኾና። 40 ዓመት ናይ ሓዳር፣ ናይ ሓዳር። ተኣሽሙ ደኣ ከይነብዝሕ እምበር፣ ከይነብዝሖ ደኣ እምበር፣ ድሕሪኡ ኣነ 75 እውን ክነኽብረልካ ኢና ኢለናን እየን። 80 እውን ከኽብራ እየን፣ ዕድመን ጥዕናን እንተሂቡና። ስለዚ ናይ ሓዳር እውን ከምኡ እናበለ ወጪን ተኣሽሙን ሃርኮትኮትን ከይነብዝሐለን እምበር፣ ምናልባት ሓደ 10 ሰብ፣ ቤተሰበን ኣሕዋተን ኣዝማድን ፀዊዐን የኽብራልና ይኾና ዝብል እምነት ኣለኒ። ያው ሰምሃል ያው። ኣሜን፣ ኣሜን፣ ኣሜን። ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። ክብርቲ በዓልቲ ቤቱ ኢና ክንጅምር። ትግርኛ ዶ ክንውግዕ? የለም። ነይፓ፣ ትግርኛ ኣይከኣለትን፣ ኣዲስ ኣበባ ስለ ዝተወልደት። እሳ ትግርኛ እንተትኽእል ነይራ፣ ንደቃ ትግርኛ መምሃረት። ኣነ ኸዓ ቀዳም የሎ፣ ሰንበት የሎ፣ በዓል የሎ፣ ፋሲጋ የለ፣ ገለ የለ፣ ኣብ ስራሕ እየ ዘለኹ። ስለዚ ንደቀይስ ዳርጋ ንግሆ ተፈላሊና ምሸት ምስ ደቀሳ ኢና ንራኸብ። ስለዚ ትግርኛ ናይ ምምሃር ዕድል ስለ ዘይነበረኒ፣ ስለ ዝሰነፍኩ እውን ኣየምሃርክወንን። ድሌት ግን ነይርወን ዶ? ግዴታ። እወ፣ ደሓር እየን ተኣሽሙ ኮይነን ንሳተን እውን። ሹም ጥራሕ ሂብካኒ ትብል ሰምሃል። ሹም ሂብካንስ፣ ግን ካልእ የለን ነይፓ። ንትግራይ ወሰድካየን? ይኸዳ እየን ትግራይ ማም፣ ፀገም የብለን። ይኸዳ እየን። ስድራ የለውን መይቶም እዮም፣ ግን ኣዝማድ ኣለውና። ግን ዋላ እንተኸዳስ ምንም ኣብዚ ሕዚ ዝቕየር ነገር የለን። ኣይተምሃራን። ኣጋጣሚ ኮይኑ ዕድላዊት በዓል ቤታ ትግራዋይ እዩ፣ ትግርኛ እውን ይዛረብ እዩ። ናይ ሰምሃል ግን ዋላ ትግራዋይ እንተኾነ በዓል ቤታ ኣብዚ እዩ ተወሊዱ ዓብዩ፣ ከምኣ እዩ። ከምኣ እዩ። ስለዚ ምንም ትግርኛ ዝኽእላሉ ካብ ኣቦአን ዘይመፀስ ብኻሊእ፣ ሕዚ እሳ ትሙክር እያ፣ ዕድላዊት ትሙክር እያ። ንእሽቶ ንእሽቶ ትሙክር እያ። ስለዚ እዚ ብሌም እዚ ኣነ ይወስዶ እየ። ናተይ ፀገም እዩ። ፀገም እዚ እሳተን እውን ይወቕሳኒ እየን። ወቐሳይ ግን ምንም ተኣሽመ ይገብርን። ንሕና ከዓ ተረዲእናካ ኣለና። እወ። ያው ክልተ ተኮይኑ እንድሕን ኣብ ህይወተይ ዓብዪ ስሕተት ዝሰራሕኩ ነገር እንተሃልዩ ደቀይ ትግርኛ ዘይምምሃረ እዩ። በቃ። ስሕተት ከም ዝበሃል ስሕተት፣ ደረጃ ዘይኮነ ተዝኸውን ፅቡቕ ምኾነ። ሕጂ ንሰምሃል ተቐቢልኸን ድማ ደቅኸን ዝተፈላለየ ቋንቋ ኣይኮነን ትግርኛ፣ ኩሉ ዓይነት ቋንቋ ተፈለጡ ንሰብ ንምርድዳእ ስለ ዝጠቅም ከም ሓደራ ክንብል ኢና ንሕና እውን። ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። ክቡር ኣርቲስት ኪሮስ ሃይለስላሴ። ብዛዕባ ክቡር ኣርቲስት ኪሮስ ሃይለስላሴ ገለ በልና። ከመይ ዓይነት በዓል ቤት እዩ? በመጀመሪያ እግዚኣብሔር ያክብርልን። ፈለማ ነመስግን። ኣኽቢርኩም መጺኹም፣ ግዜኹም ሂብኩም ምሳና ስለ ወግዒ ዝገበርኩም ነመስግን። ክያ ጥዑይ እዩ፣ የዋህ እዩ፣ ዋላ ሓንቲ እትወጸሉ ኣይኮነን። ንዕኡ ኣነ እየ ዝሕይሎ። ሓያል እዩ። ኣነ ነገር ኣየሕልፍን፣ ቀጥታ እየ። ነገሮቹን ፊት ለፊት እኔ እንደውም እሱ ነው ጥሩ ሰው፣ እኔ ኃይለኛ ነኝ። በመሃሉ ያለ ፍቅር ይሆን? እሱም እሷ ናት፣ እሱ አንቺ። ኣብ መንጎኹም ዘሎ ፍቕሪ ዶ ይኸውን እቲ ምትሕልላይኩም? እንትን እኔ ያየሁትን ነገር ኣነ ዝረኣኽዎ ነገር ሽዑ ንሽዑ ተዘይተዛሪበ፣ ተዘይወፂኡለይ ኣይክእልን። እዚ ባህርየይ ኣብ ገዛ እዩ። ኣብ ደገ ግና ስቕተኛ እየ። ኣብ ገዛ ግና ካብ ደገ ዝሰማዕኽዎ እኳ እንተሃልዩ ይዛረብ እየ። ስለ ዝኾነ ቅኑዕ እዩ። ኣነ እየ ይቅርታ ዝሓቶ። ብጣዕሚ ቅኑዕ በዓል ቤት እዩ። በጣም እሳሳታለሁ እኔ። ያልሆነ ነገር እናገርና እሳሳትና ይቅርታ እጠይቃለሁ። ያው ሴቶችም ብዙ ተጽዕኖ ስላለን እንቸኩላለን። አዎ፣ እንቸኩልና ይቅርታ እጠይቀዋለሁ። በጣም መልካም ባል ነው። ኪሮስ በመድረክ ስራው በጣም የምንወደው የምናከብረው፣ ብዙ ኢትዮጵያዊ ብዙ ፊልሞቹ፣ ብዙ ቲያትር እሱን ለማየት እየገባ አይተናል። ከኔ ጀምሮ ብዙ ተከታታይ ፊልሞች በተለይ ኣባትም ሲሆን የምር። ኪሮስ ብመድረኽ ስርሑ ብጣዕሚ ኢና ንፈትዎ፣ ነኽብሮ ኣርቲስት እዩ። መብዛሕትና ኢትዮጵያውያን ናቱ ስራሕ ንምርኣይ ጻዕሪ ጌርና ኢና። ገጸ ባህርያቱ ኣምሲሉ ኮይኑ እዩ ዝሰርሖ እሞ፣ ንስኹም ከ ከማና ዶ ትከታተልዎ? በቴሌቪዥን ሊመረቅ ሲል ሄደን ስራሕቱ ክምረቑ ከለዉ ኬድና ንርኢ ኢና። ብቴሌቪዥን እውን ንርኢ ኢና። ይቀየርብሻል ባህሪኡ? ባህሪኡ ይለዋወጠኪ ዶ? ካብኡ ኸ የገርመልኪ ዶ? ውይ፣ በጣም በጣም ጎበዝ። ብጣዕሚ ዝወጾ የብሉን። ጎበዝ እዩ። ምንም አይወጣለትም። ምን ትይዋለሽ ሰርቶ እንደዚህ ደክሞ ሲመጣ? ሰሪሑ እንትመጽእ ወይ ፊልምታቱ ኣመሪቑ እንትመጽእ ኣድናቖትኪ ከመይ ኢኺ ትገልጽሉ? ብጣዕሚ ሓሪፍ ኢኻ ይብሎ። እዚህ ላይ የሰራሽ በጣም አሪፍ ነሽ። ተዋጥተሽዋል ትያለሽ። ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። አዎ፣ ዛሬ በዓል ነውና ይሄ ደግሞ ልዩ አጋጣሚ ነው። ያው የማይገኝ እድል ነውና እስኪ ለኪሮስ የምትዩ ኢትዮጵያ ሕዝብ ፊት፣ አድማጭ ተመልካች ፊት ምንድን ነው የምትዩ? ሎማዓንቲ በዓል እዩ። እዚ ድማ ፍሉይ ኣጋጣሚ እዩ። ኣብ ቅድሚ ህዝቢ እንታይ ኢኺ ትብልዮ? እኔ እንጃ እንዴት ብዬ እንደምገልጠው፣ በጣም ጎበዝ። ኣነ ከመይ ገይረ ከም ዝገልጾ እንድዒ፣ ብጣዕሚ ጎበዝ እዩ። ከምዚ እናሃለወ እኳ ይገርመኒ፣ ጥንካርኡ ይገርመኒ። እዚ ኩላይ ግዜ ሓሊፍኪ እሞ ድማ ብርሃንኪ ስኢንኪ፣ እዚ ዝኣክል ጥንካረ ካብ ፈጣሪ እዩ። ፈጣሪ ድማ ኩሉ ክመልሶ እዩ። ጥንካርኡ ርእየ ብጣዕሚ እየ ዝግረም። ዘኽእሎ እግዚኣብሄር እዩ ዓዲልዎ። ብጣዕሚ እዩ ዝገርመኒ። ኩል ግዜ ንግሆ ከም ስራሕ ዘለዎ ወፂኡ ብሰዓቱ እዩ ዝኣቲ። ቆፀሮ ሒዙ እዩ ዝኸይድ። ስለ ዝኾነ እዚ ጥንካርኡ ኣዝዩ እዩ ዝገርመኒ። ፈጣሪ ኣኽኢልዎ እዩ። መቻሉ እና ትዕግስቱ በጣም ነው የሚገርመኝ። መቻሉ ምንም ነገር አይበሳጭም። ጭራሽ ጠዋት ጠዋት ልክ ስራ እንደሚገባ ሰው 3 ሰዓት ነው ከቤት የሚወጣው። እውነትሽን ነው። አዎ፣ ሰኞ፣ ሮብ፣ ዓርብ አይቀርም። እንደው ጉዳይም ካለው እንትና ቀጥሮኛል እሄዳለሁ ይላል። በስነ ስርዓቱ ልብስ አዘጋጃለሁ። 3 ሰዓት አያልፍም። 2 ሰዓት ላይ መርፌ ይወስዳል። የሚወስደው መድኃኒቶች ወስዶ ምን ብሎ በቃ ስራ እንደሚሄድ ሰው ነው የሚሄደው። በፍጹም አያረፍድም። እና ይሄ ጥንካሬው ይገርመኛል። ግን እግዚአብሔር ነው የሰጠው፣ ይሄንን መቻል የሰጠው እግዚአብሔር ነው። በዚህ ስለዚ መልካም ምኞት። በዓል እዩ እሞ ሰናይ ትምኒትኪ ግለፅሉ። ኪያዬ፣ እድሜና ጤና ይስጥህ። ክያዬ፣ ፈጣሪ ንሰብ ዘይከኣሎ ኣብ እግዚኣብሄር ይከኣል እዩ እሞ ክኸፍተልካ እዩ። እግዚኣብሄር የዋህ ኣምላኽ እዩ። ብምዃኑ ዓይነ ብርሃንካ ፈጣሪ ይግለጸልካ። ጽንዓትካን ብርታዐኻን ፈጣሪ ይርእዮ እዩ እሞ ንሱ ብርሃንካ ይመልሰልካ። እግዚኣብሔር ብርሃንን ይግለጽልህ። አዎ፣ እና ጽናትህና ብርታትህን እግዚአብሔር ይመለከተዋልና እሱ ብርሃንህን ይግለጽልህ ነው። ሌላ ምንም አሜን። አልልም። መጺኽለይ ዶ መጺኽለይ፣ መጺኽለይ ኣውደ ዓመተይ። ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። ክቡራት ተመልከትና፣ ሕዚ እውን እናቐጸልና ኢና ንርከብ። ያው ፍቕሩ ዝገለጸትሉ መንገዲ ንዓይ እውን ኣቐኒእኒለ፣ ነቢዕኒለ። ምስ ደቂ እውን ክንቅጽል ኢና። ሕዚ እውን ደጊምና እንኳዕ ንብርሃነ ትንሳኤ ብሰላም ኣብጽሐኩም እናበልና፣ ጻንሒት ኣብ እንዳ ኪሮስ ሕዚ እውን እናቐጸለ እዩ ዘሎ። ሕዚ ድማ ምስ ደቁ ኢና፣ እወ፣ ምስ ደቁ ኢና ጻንሒት ንገብር። እስቲ መጀመርያ ስምሽና። ፈለማ ሽምክን ንኽቡር ኣርቲስት ኪሮስ መበል ክንደይ ጓሉን ኢኺ? ሽመይ ሰብለ ይበሃል። ሳልሰይቲ ጓሉ እየ። ኣክሳን ኣላ፣ ኣብ መንጎና ሓደ ወዲ ነይሩ፣ ብህይወት የለን። ካብኡ ኣነ፣ ሰምሃል፣ ከምኡ እውን ዕድላዊት። ብምዃኑ ሳልሰይቲ እየ። እሺ ሰብሊ፣ ኪሮስ። ኪሮስ ከመይ ትገልጽዮ? እንታይ ዓይነት ኣቦ እዩ? ምንም ቃላት የለም። ቃላት የብለይን። ንሳ ከም ኣቦ፣ ከም ኣዶ እዩ፣ ሙሉእ ኣቦ እዩ ኢላ ነይራ። ሓቂ እዩ። ዋላ ሓደ እትውስኽሉ ነገር የብሉን። ምንም የምትነግሪው፣ የምትጨምሪለትም የምትቀንሽለትም ነገር የለም። ትዳር ኣርገሽ ከ ኣቶ ቅድሚ ሓዳር ምግባርኪ፣ ካብ እንዳ ኪሮስ ቅድሚ ምውጻእኺ በዓል ከመይ ነይሩ ተሕልፍዮ? ተዘክሮ ኣለኪ ዶ? እኛ ቤት ሁልጊዜ ዓመት በዓልን በማግስቱ ነው የምናከብረው። ገዛና ኩል ግዘ በዓል ብናግእቱ ኢና እነኽብሮ። ኩሎም ስራሕ እዮም። በዓል በዓል ኣይመስልን። ንግሆ ናብ ስራሕ እዮም ዝኸዱ። ዝማላእ የማልኡልና እዮም። ስለዚ በዓል ኣይመስልን። ብናግኡ ግና ገዛና በዓል እዩ። አይመስልሽም። በማግስቱ ግን በበዓል ማግስት በቃ እኛ ቤት ዓመት በዓል ነው። ትረዷቸው ነበር? አዎ፣ ግድ ነው። የናድዱና እዮም፣ ግን ንርድኦም ኢና። በስተመጨረሻ ለአባትሽ ኣብ መወዳእታ ትብልዮ ነገር ተልዩ? ክያዬ፣ ረጅም እድሜ። ክያዬ፣ ነዊሕ ዕድመ ምስ ጥዕና፣ ምስ ዓይነ ብርሃንካ እመቤቴ ማርያም ኣማሊኣትልካ፣ ኩሉ ነገር ብጥዕና ክትነብር እየ ዝደሊ። በጤና እንድትኖርልኝ ነው የምፈልገው። ሰምሃል ማለት ያው ሰምሃል ማለት ቋንቋ ትግርኛ እዩ። ትፈትውዮ ዶ? በጣም። ብጣዕሚ። እኳ ደኣስ ሙሉእ ዘይገበርካዮ እየ ዝብሎ። ምን ማለት? እንታይ ማለት እዩ እሺ? ሰቲ ሰምሃል። ሰንቲ ሰምሃል ካብ ትርጉሙ ብላዕሊ ኣመቂረ እየ ዝገልጾ። ሰንቲ ሰምሃል ትበሃል ቆጽሊ ኣላ። ለምለም እያ። ኣብ በዓላት ታቦታት እንትወጹ እትንስነስ እያ። ጥዑም ጨና ኣለዋ። ኢለ እየ ዘረድኦም። ለምለም ናት፣ ኤቨርግሪን ናት። ብዙ ጊዜ በዓል ላይ ታቦታት ሲወጡ ከፊት የምትጎዘጎዝ ናት። አዎ፣ ሽታዋ በጣም ያምራል እያልኩኝ ነው ማስረዳው። እና አባትሽ አርቲስት ነው፣ ሁለገብ አርቲስትም ጭምር ነው። ግን የኣርቱ ነገር አንቺ ጋር ኣቦኺ ኩለመዳያዊ ኣርቲስት እዩ እሞ ኣባኺ ከዓ እዚ ክእለት ዝረአ ይመስለኒ። ካብ ኣቦኺ ዝወሰድክዮ ዝጠቐመኒ ትብልዮ ነገር ኣሎ ዶ? አዎ፣ አክቹሊ ወደ አርቱ ስለቀ እወ፣ ናብቲ ጥበብ ዝቐረብኩ እኳ ኣይመስለንን፣ ግን ኣቦና እንተተዕብየና ብጣዕሚ ብነጻነት እዩ ኣዕብዩና። ብምንግጋር ዝኣምን ወላዲ ስለ ዝኾነ ብኸምዚ ኢና ዓቢና። ኣተዓባብያና ከምዚ ስለ ዝኾነ ሓሳበይ ምግላጽ ኣይኸብደንን። ማለት ነየናይ ፈሊኺ እሞ ተመስግኒ? እትዝክርዮ ምስ ዓበኺ ዝተገበረልኪ እዩ። ቅድሚኡ ክንደይ መስዋእቲ ኣሎ። ከይፈለጥክዮ፣ ከይተነገረኪ ዝሓለፈ ብዙሕ ኣሎ እሞ ንምምስጋን ይኸብድ እዩ። ሱቕ ኢልካ ግና ፈጣሪ ዕድመን ጥዕናን ይሃቦም፣ ጸጋ የብዝሓሎም፣ ጎይታ ኢየሱስ ክርስቶስ ብደሙ ይሸፍኖም እየ ዝብል። ጸጋ ያብዛላቸው፣ በመውጣት በመግባታቸው ጌታ ኢየሱስ ክርስቶስ እሱ በደሙ ይሸፍናቸው ነው የምለው። ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። ክብራትን ክብራናን፣ ብኸምዚ መልክዑ በዓል ትንሳኤ 2017 ዓመተ ምህረት ፍሉይ ምድላው ትከታተሉ ኣለኹም። ምሳና ስለ ዘለኹም ድማ ኣዚና ነመስግን። ሕዚ እውን እንዳቐጸልና ኢና። ኣርቲስት ኪሮስ ሃይለስላሴ፣ አባትሽ የሰራቸው ስራዎች አሉ፣ ያገኛቸው ድንቅ ኣቦኺ ዝሰርሖም ስራሕትን ዝረኸቦም ክብርን ኣሎ። እዚ ንዓኺ እንታይ እዩ ፈጢሩልኪ? በጣም ነው ደስ የሚለኝ። ብጣዕሚ ሕጉስቲ እየ። ከምኡ ኣርቲስት ክኸውን ኣለኒ ኣይበልክን? ያው ችሎታው የለኝም እንጂ እንደሱ ለመሆን ብዙ ያስፈልጋል፣ ብዙ ማንበብ ያስፈልጋል። ክእለቱ የብለይን እምበር፣ ከምኡ ንምዃን ብዙሕ የድሊ። ምንባብ የድሊ። ብብዙሓት ኩነታት ምሕላፍ ትጽቢት ይግበረልኪ። ናይ ነዊሕ ዓመት ልምዲ የድሊ። ከም ናቱ ንምዃን ክምነ እየ ዝኽእል እምበር ክኸውን ኣይክእልን። ብጣዕሚ እየ ዝኾርዐሉ። በጣም ነው የምኮራበት። በጣም ነው ደስ የሚለኝ። ቲያትርስ ገብተሽ ቲያትር ከ ርኢኽሉ ዶ ትፈልጢ? የሚቆጨኝ ነገር እሱ ነው። ባይ ዘ ወይ አባቴን ቲያትር ላይ አይቼው አላውቅም። ሜቢ ሰሙ ዘናስሐኒ ንሱ እዩ። ኣቦይ ቲያትር እንትሰርሕ ርእየዮ ኣይፈልጥን። ምናልባት ሰምሃል ሪኣቶ ትኸውን። ኣነ መድረኽ እንትመርሕ እየ ርእየዮ ዝፈልጥ። ብጣዕሚ እዩ ዘናስሐኒ። ያው እግዚአብሔር ከዚህ በኋላ ካረገው ኦፍ ኮርስ ባየው ደስ ይለኛል። ግን በጣም በቃ የሚቆጨኝ እሱ ነው። አባትሽ የጥበብ ሰው ነው እንደሚታወቀው፣ የህዝብ ነው እና ለጥበብ ኣቦኺ ፍሉጥ ናይ ጥበብ ሰብ እዩ፣ ናይ ህዝቢ እውን እዩ። ንጥበብ ሰፊሕ ግዜ ሂቡ እዩ እሞ ንዓና እውን ሰፊሕ ግዜ ሂቡና እዩ ዶ ትብሊ? ፍቅር አግኝተናል። ብዙ ሰዓት ፍቕሪ ረኺብና ኢና። ብዙሕ ሰዓት ዋላ ተዘይኮነ ዝግበአና ፍቕሪ ተዋሂቡና ኢና ዓቢና። ገባንን ፍቅር አግኝተን ያደግነው። በስተመጨረሻ ለአባትሽ። ኣብ መወዳእታ ነቦኺ ትብልዮ? እሺ፣ ያው ኤቭሪ ዴይ ነው የምንገላ ኩል ግዜ ኢና ፍቕርና ንገላለጽ ገዛና። ስለዚ ይፈልጥ እዩ ኩል ግዜ ከም ዝብሎ። ቻቺታዬ ማዕረይ፣ እድሜ ጤና ይሃብኩም። ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። መሲሉኒ ነይሩ 1000 ዓመት ልቕኒ። በዓል ፋሲጋ ኣብዚ ኣብ እንዳ ኣርቲስት ኪሮስ ሃይለስላሴ ሕዚ እውን ድምቕ እናበለ እናቐጸለ እዩ ዝርከብ። ዝኸበርኩም ተመልከትና፣ ሕዚ ድማ ፈታዊኡ፣ ኣድናቒኡ፣ በዓል ሞያ ሕጊ፣ ብዛዕባ ኣጽናዕቲ ክርከበኒ እዮም። ኣብርሃም፣ ሕራይ፣ ኣብ እንዳ ኪሮስ ብሓደ ነብዕል ኣለና እዚ በዓል እሞ፣ ከመይ ርኢኻዮ ሎማዓንቲ? የቐንየለይ። መጀመርያ ንኢቲቪ ቋንቋ ትግርኛ፣ ብጣዕሚ ደስ ኢልኒ ኣብዚ በዓል እዚ ምስ እንዳ ኪሮስ ብምውዓለይ። ዝሰማዕኽዎ ታሪኽ እውን ዋላ ብኸፊሉ ይፍለጦ ከዓ ዘሐጉስኒ ማለት እዩ። እቲ ከምዚ ዓይነት ፍቕሪ ስለ ዘይርከብ፣ ኣነ ከዓ ንዑ ብምፍላጠይ ሕጉስን ኩሩዕን እየ። እስቲ ኣርቲስት ኪሮስ ሃይለስላሴ ብሓፀርቲ ቃላት ግለፀልና እስቲ። ግብረ ገብነት ዝተላበሰ፣ ሓቦኛ፣ ሰልችኒ ገለ ከይበለ ከምዚ ዘይፀዓድ ዘይንበርከኽ ሰብ እዩ ኢለ ይገልፆ። ኩሉ ካብ ቤተሰብ ጀሚሩ ታሪኹ ከኽብርን ክዕቅብን ይግባእ። ሓደ ኣብነት ማለት ሲ፣ ኣቦ ዘመናዊ ድራማ ንብሎም ግራዝማች ኣለማየሁ ካሕሳይ ሓንቲ እንግሊዛዊ ታሪኾም ፅሒፋቶ እያ። ሕጂ ኣባና ብዙሕ ግዜ ብዙሕ ክፍተትን ድኽመትን ኣሎ። ዝምልከቶ ኣካል ኩሉ ግዜ ለበዋ ምሕፅንታ ይቐርብ እዩ። ግን ኣነ ካብ ቤተሰብ እየ ክጅመር ኣለዎ ኢለ ዝሓስብ። ከሎ ብህይወቱ እሱ ከዓ ዝምስክረሉ ክኸውን ክኽእል ኣሎ። ምስ ሓለፈ ሲ ብዙሕ ግዜ ስብሓት ገብረ እግዚኣብሄር ሲ ኣቦይ ሲ ጨካኒ ነይሩ ኢሉ፣ ዶክተር ተወልደ ከዓኒ ኣቦይ የዋህ ነይሩ፣ ወቂዕኒ ይፈልጥኒ ኢሎም ንሓደ ኣቦ ማለት እዩ። ሕጂ ሰን ከዓ ምናልባት ከምኡ እውን ሰፊሕ ኣረኣእያ ከይመፅእ ከሎ ሽዑ ናቱ ከዓ ኣቋም፣ ሕጂ ክልቲአን ምናልባት ነቦአን ብማዕረ ዓይኒ እየን ዝገልፅኦ ዘለዋ፣ ግን ኣጋጣሚ ከዓ በበይኑ እውን ክኸውን ይኽእል እዩ። ከሎ ብህይወቱ ግን ኖ፣ ኣነ ንኪሮስ እዚ ዝገልፀኒ ክብል ብህይወቱ ከሎ ክስነድን ክስራሕን ኣሎ ኢለ ይኣምን። ሓጢኣተይ በዚሑ ለመና ይስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ፣ መሲሉኒ ነይሩ ሽሕ ዓመት ልቕኒ። በዓል እውን ናይ እንኳዕ ኣብፀሐኩም መልእኽቲ ንኣዕርኽትኻ፣ ንቤተሰብካ፣ ንዓና እውን ተበልካና ይኸፍአና። እሺ። ፅቡቕ። ከምቲ ዝበልክንኦ ብዙሕ ነገር ተባሂሉ እንድዩ። ብኣይ ይኹን ብቤተሰበይ፣ ብፈተውቲ ኣብርሽ ተዘሪቡ እዩ። ሓደ ነገር ክዛረብ ዝደሊ መተሓሳሰቢ፣ ኢቲቪ ትግርኛ ይኹን ካልኦት ትግርኛ ቴሌቪዥን ጣብያታት ንኣብርሃም ብርሃነ ተጠቀሙሉ እየ ዝብል። ዓሚቕ ናይ ታሪኽን ናይ ኪነ ጥበብን ታሪኽ ኣፍልጦ ዘለዎ ስለ ዝኾነ እሞ ብፅንዓት ዝተደረኸ፣ ብበለካ ልኻዕካ ዘይኮነ፣ ሰሚዐ ይበሃል ነይሩ ዝብል ዘይኮነስ ከይዱ ባዕሉ ኣረጋጊፁ ዝፈልጥ ሰብ ስለ ዝኾነ፣ ብዙሕ ኣብ ሜድያ ይኹን ኣብ ዝተፈላለየ ነገር ክሕግዝ ዝኽእል ሰብ እዩ እሞ ተጠቐሙሉ እየ ዝብል። ካልእ ግን መበል 40 ዓመት ናይ ሞያን መበል 70 ዓመት ልደተይን ክኽበር ከምቲ ዓንተቦ ዝበልክዎ ተስፋ ኢንተርፕራይዝ ተፈራ ወርቁ ማለት እዩ፣ ወደይ ማለት እዩ። ወደይ ዋላ እንተዘይኮነ እኳስ ምንኣሰይ ሓወይ ወይ ምንኣስ ምንኣሰይ ሓወይ ብጣዕሚ ዘኽብሮን ዘድንቖን ቆልዓ ምስ ደቀይ ኮይኑ ምስ ዓርከይ ናይ 44 ዓመት ዓርከይ ተፈሪ ኣለሙ ሸገር ወናኒ ማለት እዩ። ምስ ካልእ ዓርከይ ሰለሙን ኣስመላሽ ከምኡውን ኣቡሽን ብሩክን ጌጡ ተመስገንን ቴድሮስ ተክለ ኣረጋይን እሞ ኩሎም ሜድያታት፣ ኣብቲ በዓል ከዓ ጥላሁን ታፈረ ወናኒ ቲቢኤስ፣ ሰራዊት ፍቅሬ እሞ ከዓ ኣብቲ ዝተፈላለየ ሰናይ ትምኒትን መደረን ዝገበሩ ከዓ ብዙሓት ኣዕሩኽተይ ከመስግኖም ይደሊ። ሃገር ፍቅር ከዓ ብዓብዩ ኣዳራሽ ሂቦም፣ ኦርኬስትራ፣ ዘመናዊ ሙዚቃን ባህልን ኩሎም ሲኒየር ከየንቲ፣ ሲኒየር ይኹን መናእሰይ ከየንቲ ከዓ ኣብቲ በዓለይ ተረኺቦም ዓብዪ ኮንትሪቢሽን ገይሮም እዮም። ፌደራል ፖሊስ፣ ረዳት ፕሮፌሰር ነብዩ ባየ፣ ኩሎም ዝገበርዎ ነገር ብጣዕሚ እየ ዘመስግን። ኩሉ ህዝቢ ትግራይ ይኹን ህዝቢ ኢትዮጵያ ብጣዕሚ እዩ ኣኽቢሩኒ። እዞም ኩሎም እዚኦም ክምስገኑ ይግባእ። 2017 በዓል ትንሳኤ ንኣመንቲ ክርስትና ኩሎም ብሕልፊ ንኦርቶዶክስ እቶም ዝጾሙ ርሑስ በዓል ትንሳኤ ይግበሮ። ሓጢኣተይ በዚሑ ለመና ይስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ፣ መሲሉኒ ነይሩ ሽሕ ዓመት ልቕኒ። ሃገርናን ህዝብናን ይባርኸልና ኣምላኽ። ናይ ሰላም፣ ናይ ጥዕና፣ ናይ ራህዋ በዓል ይግበሮ። ጽበየኪ ኣውደ ዓመት። 2017 ዓመተ ምህረት በዓል ትንሳኤ ከምዚ ዓይነት መልክዑ ኣብ እንዳ ክቡር ኣርቲስት ኪሮስ ሃይለስላሴ ኣኽቢርናዮ ኣለና። ብጣዕሚ ደስ ዝብል በዓል ኢና ኣሕሊፍና። ብጣዕሚ እዩ ድማ ደስ ኢሉና። ኪሮሰይ ዕድመን ጥዕናን ወሲኹ ወሳሲኹ ይሃበልና። ብጣዕሚ ኢና ንፈትወካ፣ ብጣዕሚ ኢና ነኽብረካ። ነዚ ቤተሰብ ብሓፈሻ እንዳመስገና፣ ከምኡ ድማ ክቡራት ተመልከትና ግዜኹም ሂብኩም ምሳና ስለ ዝፀናሕኩም ኣዚና እናመስገና። ርሑስ በዓል፣ ንዓድና ሰላም ፍቕሪ እናተመነና ኣብዚ ኢና ክንዛዝም። ሰላም። ብፍቕሪ የብዕሉ ሓደ ልቢ ኮይኑ። ፍትሕ ንበል ፍትሕ። ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። መሲሉኒ ነይሩ 1000 ዓመት ልቕኒ፣ 1000 ዓመት ልቕኒ። ይቕረ በሃሊ ናትና ጎይታ።